ፈንቅል፣ ፈንቅል፣ ሃየ ፈንቅል ደኣ። እወ፣ ሃየ ፈንቅል ደኣ። ኣታ ፈንቅለይ፣ ፈንቅል ንህላዌ ኸመይ ጸመድካዮ ነቲ ዝዓለወ? ኣርኢኻዮ ዶ ቅልጽምካ ከም ዘይጥወ? ኣፍሊጥካዮ ዶ ትርኻ ከም ዘይልወ? ኣብ ተኹሲ ዝዓበየ ከየመንገወ፣ ኣብ በረኻን ጣሕሰስን ዝደለወ፣ ኣብ ሰኣን ኣጻምእ ዝዓርጠወ፣ ብሽጋርን ሕንካርን ከይቃሕተወ፣ ብደምን ረሃጽን እናጸገወ፣ ሓቅን መትከልን እናጎጎወ፣ ገጣሚ ዲኻ ፈንቅል ነዚ ሕንዛም ኣርዌ፣ መርሶ ምሄተኖ ዝዓሰወ፣ ብቂምን ሓሳዳን ዝተመርወ፣ ብሓሶትን ትዕቢትን ተናዕወ፣ ጽውጽዋይ ንግስነት እናመረወ፣ ዝወግእ ዝኽሕድ እናረረወ፣ ሰኣን ተጋግየ ምባል ከም ጻድቕ ነነዌ፣ ሓሳር ዘብልዓካ እምባኻ እናነነወ፣ ትዕግስትኻ ዝፈተነ እናገልተወ፣ ኣብ ጉልትኻ ኣትዩ እናለቀወ፣ ሰላምካ ዝፈተነ ሽሻይካ እናዓጸወ፣ መማዝንትኻ ዲታ መሰተኻ ይዓየ፣ ኢደ ቤዛ ግዳም ዘይጠቀ፣ ውንኡ ዘጥፍእ ብንዓየ ናባየ፣ ከይለበመ ዝኣረገ፣ ከይሰርሐ ዝበለየ፣ መደምደምቱ ቁልቁል ሰዓብቱ ዘጓሃየ፣ ሰኣን ዝግምግም ብድሕሪትን ብቕድሚትን እናተጎየ፣ ኣቡ ጃህራ ዓቕሙ ዘይፈልጥ ደውየ፣ ምስ ሞተ ኣለኹ ዝብል ሓውየ፣ ማሰ ዝብል ኣብ ሓዘን ክንዲ መልቀስ ወየ፣ መዛርብትኻ ድዩ ቆልዓ ሰለስተ ቅነ ሽግ ሆየ፣ ፈንቅል ንዓኻየ፣ ወፈንቅል ንዓኻየ፣ ፈንቅል፣ ፈንቅል ደኣ፣ ኣታ፣ ኣታ፣ ርኢኹሞ ዶ ንፈንቅል? ብሒም ንዝበለ፣ ኣሜን እናበለ እወ፣ እንከይተሳዕረ ዓዲ ከም ዝኣተወ፣ እንከይተጻዕደ ክሳድ ከም ዘርሓወ፣ ፈንቅል ርኢኹሞ ዶ ክፍንቅል ንጸብ ህላወ? ፈንቅለይ፣ ፈንቅል ደኣ። እወ፣ ሃየ ፈንቅል ደኣ። ርኢኹሞ እንዲኹም እምባ እናጋሕፈለ፣ ርኹስ ጋኔን ብትሕዞ እናሓንተለ፣ ውዲተ እልማ እኳ ሕንጃር እንተፈተለ፣ ተቐረበ፣ ተጻሕተረ፣ ደሮንኡ እንተፍለለ፣ መን ተሪፉ መን ኣትከለ፣ መን ሰሪሩ መን ተገምጠለ፣ ንጹር እንድዩ ወይስ ክበኩም ኦክያለ፣ መን ተዛሕዚሑ መን ተተኽለለ፣ ብሩህ እንድዩ ወይስ ጆባእ ክብለኩም ምኒኮለ፣ ኣግዚፉ ዘርኢ ንኹዕንቲ ከም ዕንጉለ፣ ዕባይ ሳሕል ዝፍጽም ዝበለ፣ ኣብ ቅድመይ ኣይጽናሕ እንተኢሉካ ተኣለ፣ ትንቢት ዘረብኡ ዝሓሰቦ ዝትግብር ሓዲሩ እናውዓለ፣ ክንደይ ድዩ ብፈንቅል ተማሕዩ ጉድጓድ ዝጠሓለ፣ ገለን ተማሪኹ ገለን እናተቐትለ፣ ኣርእዩና እንድዩ ግዜ፣ ወይ ዕቡይ ፍኹንን ብውርደት ክእለ፣ ወይ ዘርኢ ርኽሰት ብሚሐ ክፍለ፣ ኣርእዩና ወፈንቅል ኣባይና ክቑለ። ፈንቅለይ፣ ሃየ ፈንቅል ደኣ። ኣታ ፈንቅል፣ ተወሲኑ ምለስ ድዩ ከየተግበረ፣ ኣብታ ትሕምም ብልዕቲ መንጉድ ከይሰበረ፣ ንዝዳፈር ዘሊል ማዕሙቕ ከይቀበረ፣ ይዓርፍ ድዩ ፈንቅል መዓር ከይቆርቆረ፣ የስተርሑ ድዩ ፈንቅል ክሳድ ከይቀርቀረ፣ ፈንቅል ማለት ግብሪ ቅድሚ ዝኣገረ፣ ፈጻሚ ክውን ገማዕ ዓረ፣ ብሰላሕታ ብዘይዋዕዋዕ ኩምራ ፍረታ። ፈንቅል፣ ሃየ ፈንቅል ደኣ። እወ፣ ሃየ ፈንቅል ደኣ። በሉ፣ ፈንቅል ማለት ፈሊምካ ምዝዛም፣ ክንዲ እንተ ዝነብር እንተ ዝኸውን ኢልካ ምዕዝምዛም። ፈንቅል ሓይሊ እዩ እታ ጸረ ብኽነት። ፈንቅል ትዕግስቲ እዩ ዓቕሊ ስኽነት። ፈንቅል ውህደት እዩ ስጥመት። ኣብ ውሑዳት ዘሎ እምነት። ናይ ዝበዛሕካ ኣይኮነን ኣብ ቅርጣወ መትከል። ብውዳበን ሓቅን እዩ ፈንቅል ዝፍንቅል። ኣብ ጃህራ ዝዓኩ ኢሎም ዘይትግብሩ፣ ኣብ ሬድዮ ቴሌቪዥን ዓሪዶም የሐይት ዝፍክሩ። ነበር ኮይኑ ውዳበ ርኽሰት መቓብር ሓዲሩ። ትማሊ ኩሎም ጸረ ኤርትራ ተላዕለ፣ በብሓደ ጠረብ ህልው ናብ ምዉት እናኸተለ። ኩርኳሕ ከም ዝፍንቅል ኣርእዩና ኣፈለ። ገና ትሕቲ ትሕቲ እውን ሕጂ ፈንቅል እንተፈንቀለ፣ ገጅፍ ከውሒ ናዕ ኣቢሉ ምስ ገምጠለ፣ ክረክብ እዩ ተጸቒጦም ዝጸንሑ ዕንቅርቢተ ተመን ገበለ። ምስጢር ክርከብ እዩ ጉድ ንዓና ዝቐተለ፣ ንዓና ዝበደለ። ደጊም ስራሕ ፈንቅል ንኸውሒ ድኽነት ፈንቂልካ ማይ ምንታዕ፣ ንሕመቕ ብልሽውና ራጺምካ ምግታእ፣ ንሕሰም ስእነት ብፍልጠት ምግራሕ፣ ኤርትራዊ ክኽበር መሰሉ ከይንካእ፣ ዝፈሰሰ ደም ዘርኢ ስዉኣት ሰሲኑ ክትካእ፣ ምስ ድኽነት እዩ ግጥሚያኡ ፈንቅል፣ ክትርእይዎ ኢኹም ሃገሩን ህዝቡን ከሰብቅል። ኣርሓ ኣርካን ይብል ኣሎ ቅልቅል ቅልቅል፣ ባንዴራ ሃገሩ ኣብ በሪኽ ክሰቅል፣ ዝተማሕወ ክተክል፣ ጻህያይ ሕሰም ክነቅል፣ ኣርሓ ፈንቅል እንሆለ ብል ቅልቅል ቅልቅል፣ ናጽነት ኣውሒሱ ብረዚን ዓቕሊ መትከል። ኣንታ ተገሪምና ብፈንቅል ጎብለለ፣ መን ክበሃል ንሱ ኣርሓ ዘይተባህለ፣ መን ክበሃል ንሱ ጅግና ዘይተባህለ፣ ኣላሽ ዘብል ኣላሽ እንከይበለ፣ ኣቑምዋ ሃገር ዋጋ እናኸፈለ፣ ነመስግኖ ደኣ ነቲ ዘኹርዓና ፋኖ፣ ቀጢሉ ኣብ ዝሓዞ ከይተነኖ፣ ተጻይ ዝበለ እንተበለ ዕርፉ ከየቕነኖ፣ ሓሳብ ልብና ኣብ ምዕራፉ ኣብጺሕዎ ዋሕኖ፣ ኣቕንዕዎ ክሳድኩም ኣባይኩም ይነኖ። ነመስግኖ ደኣ እወ ነመስግኖ፣ ነቲ ዘኹርዓና ፋኖ፣ ከምዚ ዝበለ ዝደጋገም ቅያን ድፍርን ውሑድ ህዝቢ እዩ ዝውንኖ። እወ ኣስተውዕሉ፣ ከምዚ ዝበለ ዝደጋገም ቅያን ድፍርን ውሑድ ህዝቢ እዩ ዝውንኖ። ፈንቅለይ፣ ሃየ ፈንቅል ደኣ፣ ፈንቅል።